ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ቀዳም 19 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ከኣ እፍልም። ኣብ ንኡስ ዞባ ላዕላይ ጋሽ ዘራእቲ በጺሕዎ ዘሎ ደረጃ ውጽኢት ብሰናይ ክራማት ዝተሰነየ ውሁድ ጻዕሪ ከም ዝኾነ ተገሊጹ። ኣብ ንኡስ ዞባ መንደፈራ ተራ ህዝቢ ኣብ ምድጋፍ ስድራ ስውኣት ንምዕዛዝ ተዘትዩ። ኣብ ሰለስተ ምምሕዳራት ከባቢ ንኡስ ዞባ ዓረዛ ን223 ዜጋታት መሬት ጤሳ ተዓዲሉ። ሕጽረት ባጀት ኣሜሪካ ናብ 2 ትሪልዮን ዶላር ከም ተጸጋግዐ ተገሊጹ። ባይቶ ጸጥታ ኣብ ልዕሊ ሄይቲ ኣጽዲቕዎ ንዝጸንሐ ናይ ኣጽዋር እገዳ ክናዋሕ ወሲኑ። መንግስቲ ፔሩ ዕጡቓት ጉጅለታት ንምህዳን ህጹጽ ናይ እዋን ሓደጋ ድንጋገ ኣዊጁ። ኣብ ንኡስ ዞባ ላዕላይ ጋሽ ዘራእቲ በጺሕዎ ዘሎ ደረጃ ውጽኢት ብሰናይ ክራማት ዝተሰነየ ውሁድ ጻዕሪ ናይ ሓረስቶትን ሞያውያን ሕርሻን ከም ዝኾነ ተገሊጹ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ ላዕላይ ጋሽ ዘራእቲ በጺሕዎ ዘሎ ደረጃ ውጽኢት ናይቲ ኣብ መንጎ ሓረስቶት፣ ሰብ ሞያ ሕርሻን ካልኦት ኣካላት መንግስትን ዝነበረ ውህደት፣ ከምኡውን ሰናይ ክራማት ከም ዝኾነ ተገሊጹ። ሓረስቶት ኣብ ዝሃብዎ ሓበሬታ፣ ሳላ ምኽሪ ሰብ ሞያ ሕርሻ፣ ኣቐዲሞም ንጥፈታት ምዕቃብ ማይን ሓመድን ከም ዘሰላሰሉን ግርሆኦም ከም ዘዳለዉን ብምጥቃስ፣ ብኮርፖሬሽን ዘራእትን ጥሪትን ዝተገብረ ርትዓዊ ሓገዝ ትራክተራት ኣብ እዋኑ ሓሪሶም ዝተረኽበ ዝናብ ኣብ መዓላ ከውዕልዎ ከም ዝሓገዞም ኣረዲኦም። ኣብ ሕርሻ እምበኣር ናይ ብሓቂ ናይ ለብዘበን ጽቡቕ ኣሎ። ኮይኑ ግን ሕርሻ ከም ዝገበርካ እዩ። ብርኽቲ ሰበይትኻን ብርኽቲ ግራትካን ኣሎ። እዚኣ ብርኽቲ እያ ግራት እያ። ዋላ ትናስ ደኣ እምበር ይከናኸና ትከናኸነን እያ። እሱ ስለ ዝኾነ ድማ እናሃለት ኣብ ጽቡቕ ፍርያት በጺሕና ኣለና። ኣብ ማዕጺድ ከኣ በጺሕና ኣለና ሕጂ። ኣነ ኸኣ ኣብዚ ናይ ለብዘበን ድብሎ ናይ ብሓቂ ጽቡቕ እዩ፣ ሕማቕ እኽሊ የለን። ሕራይ ናይ ለብዘበን ሕርሻ እንተ ደኣ ኮይኑ ብጣዕሚ ኣብ ጽቡቕ ኩነታት እዩ ዘሎ። እቲ ማይ እውን ካብ መጀመርያ ጽቡቕ ጀሚሩ ስለ ዘየቋረጸ ብጣዕሚ እቲ እኽሊ ኣብ ጽቡቕ ደረጃ እዩ ዘሎ። ሕማቕ እኽሊ ዝበሃል የለን፣ ጽቡቕ እዩ ዘሎ። ምኽንያቱ ማይ ኣብ ወርሒ ነሃሰ ብፍላይ ዋላ ንሓንቲ መዓልቲ ኣየቋረጸናን። ጽቡቕ ማይ ዝሃርም ነይሩ። ጽቡቕ ማይ ይሃርም ስለ ዝነበረ ጽቡቕ ፍርያት ንርኢ ኣለና ማለት እዩ። ሕጂ እዚ ምዕቃብ ማይን ሓመድን ዝብል ብጣዕሚ ወሳኒ ግደ እዩ። ሕጂ ማይ እንተ ደኣ ዓቂብካያን ገዲብካያን ሓንቲ ግራት ዋላ ክልተ ሰሙን ሰለስተ ሰሙን እንድሕሪ ቋሪጹ እቲ ማይ፣ እታ ግራት ዋላ ሓንቲ ክኸውን እያ። ቁልቁል እንተ ደኣ ኮይኑ፣ እቲ ማይ ብዝሃረሞ እንድሕሪ ካብቲ ግራት ዝወጽእ ኮይኑ ግን እቲ እኽሊ ክፈሪ ኣይክእልን እዩ። እቲ ግራት ከኣ ይጸምእ እሞ ኣብቲ ፍርያት ሕጂ ከም ድለ ኣይርከብን ማለት እዩ። ምዕቃብ ማይን ሓመድን ዝመስልዎ ነገር የለን። እኽሊ ምስ ረኸብካዮ ምዕቃብ እዩ እቲ ከምቲ ጽዒርካ ዘምጸኻዮ ምዕቃብ ከኣ እቲ ዝዓበየ ተራ እዩ። ክትዕቅቦ ክትክእል ከለኻ ከኣኒ ውሕስነት መግቢ ንምርግጋጽ ማለት እዩ። ምዕቃብ እኽሊ ብዝለዓለ መጠን ክጥቀመሉን ክጭብጦን ዘለዎ ጉዳይ እዩ። ሓላፊ ኣሃዱ ቁጠባዊ ልምዓት ኣቶ በረኸት መሓሪ ንሓፈሻዊ ኩነታት ዘራእትን በጺሕዎ ዘሎ ደረጃን ኣመልኪቱ ኣብ ዝሃቦ መብርሂ፣ ክራማት ቅድሚ ምጅማሩ ሰፊሕ ንጥፈታት ምዕቃብ ሓመድን ማይን ከም እተሰላሰለ፣ ኣብ 147 ሄክታር ድማ ጸረ ጻህያይ ድኹዒ ከም እተነስነሰ ብምጥቃስ፣ ክሕረስ ተወጢኑ ካብ ዝነበረ 39,200 ሄክታር እቲ 99 ሚእታዊት ከም እተሓርሰን መብዛሕትኡ ኣብ ጽቡቕ ደረጃ ከም ዘሎን ሓቢሩ። እቲ ሓረስታይ ኩሉ ኣብ ማእቶታዊ ንጥፈታት ናይ ምዕቃብ ሓመድን ማይን፣ ኣብ መሬት ሕርሻ፣ ኣብ ማይ ኩዖ፣ ማይ ጋህጫ፣ ከምኡ እውን ኣብ ምንስናስ ድኹዒ ኣብ መሬቱ ኣሕሊፍዎ። ሕጂ መብዛሕትኡ እቲ ማሕረስ እቲ ዝበዝሕ ብያታዊ ኣገባብ እዩ ነይሩ። እቲ ዋሕዲ ናይ ትራክተራት ነይሩ፣ ብፍላይ እዘን ናይ መንግስቲ ርኡይ ዋሕዲ ትራክተራት ነይርና እዩ። ካብዚ መሰረት እቲ 29,834 ሄክታር ብናይ ያታዊ ኣገባብ ማሕረስ እዩ ተሓሪሱ። እቲ ዝተረፈ 1,089 ሄክታር ከኣ ብናይ ትራክተራት መንግስቲ። ሕጂ ብድምር ክንሪኦ ከለና እቲ ዝተሓርሰ 39,039 ሄክታር እዩ ነይሩ። ብሓፈሻ እቲ ህልው ኩነታት ናይዚ ዘራእቲ እዚ ሕጂ እንታይ እዩ? እቲ ወርሒ 6 ማሕረስ ምስ ተጀመረ፣ ወርሒ 6 ብጽቡቕ ዝናብ ማይ ቀጺሉ፣ ኣብ ወርሒ 7 ንዝተወሰነ ንክልተ ሰሙን ዝኣክል ኣቋሪጹ ነይሩ። ድሕሪኡ ግን ስለ ዝቐጸለ፣ እሞ እቲ መጠን ዝዘንብ ዝነበረ ዝናብ ከኣ ቀስ ኢሉ እሞ ከኣ ናብ መሬት ዝስተ ዓይነት ዝናብ ስለ ዝነበረ፣ ነቲ ዘራእቲ ኣዝዩ ምቹእ እዩ ነይሩ። ስለዚ ብምሉእ ዝተሓርሰ ዳርጋ ኣብ ጽቡቕ ኩነታት ኣሎ፣ ሕጂ ኣብ ዘተኣማምን ደረጃ በጺሑ ኣሎ ማለት እዩ። ኣብ ምምሕዳራት ከባቢ ማይ ሽግሊ፣ ገረንፊት፣ እጉሙ፣ ብኮ፣ ብራር፣ ደበሮን ኣውጋሮን ዝተራእየ ኩብኩብቲ ኣንበጣ ገረብ ኣብ ምቁጽጻር ድሕሪ ምእታዉ፣ ዛጊት ዘስግእ ተርእዮ ኣንበጣ ኮነ ካልኦት ባልዓት ከም ዘየለ ዝጠቐሰ ኣቶ በረኸት፣ ሓረስቶት ከይተዛነዩ ክከታተሉ፣ ከምኡውን ትሕጃ መግቢ ሰብን ጥሪትን ናይ ምሓዝ ልምዲ ከማዕብሉን ዝኣኸለ ዘራእቶም ኣብ እዋኑ ክእክቡን ኣተሓሳሲቦም። ዳርጋ ኣብቲ ሓጋይ ካብ ወርሒ 1 ኣትሒዝካ እተን ዓድታት ብጉጅለታት ከም ዝቖማ፣ ኮሚቴታት ናይ ኣንበጣ ከም ዝቖማ ኢና ጌርና። ብቐጻሊ ከኣ እቲ በረኻታት ኮለላ ከካይድሉ፣ ተፍትሽ ከካይድሉ ከም ዘለዎምን ቀጻሊ እቲ ሓበሬታ ናብ ምምሕዳርን ናብ ሕርሻን፣ ዋላ ኣባላት ሓይልታት ምክልኻል ከይተረፉ ነዚ ሓበሬታታት እዚ ኣብቲ ዝምልከቶ ኣካል ክሕብሩ ከም ዘለዎም እቲ ጎስጓሳት ክካየድ ጸኒሑ። ብኡ መሰረት ከም ተጸበናዮ እውን እቲ ሕጂ ዘን ካብ ሽዱሽተ ሸውዓተ ዘይበዝሓ ዓድታት ተርእዮ ናይ ኩብኩብታ ናይ ኣንበጣ ኣጋጢሙ ኣሎ። ኣባላት ሚኒስትሪ ሕርሻ ምስተን ዝቖማ ጉጅለታት ናይተን ምምሕዳር ከባቢታት ብምዃን እቲ ናይ ምንጻግ መስርሕ ይካየድ ኣሎ። እቲ መደብ ቀጻሊ እዩ። ቀጻሊ ኮለላን ቀጻሊ ናይ ምንጻግ መደብን ይካየድ ኣሎ ማለት እዩ። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ድማ፣ ዘራእቲ ኣብ ዘተኣማምን ደረጃ ከም ዝበጽሐ ብምርግጋጽ፣ ኣብ እዋን ማሕረስ ዝተራእየ ውህደትን ጻዕርን ኣብ ምእካብ ምህርቲ እውን ክድገም ኣዘኻኺሩ። ዘራእቲ ለዘበን፣ ምናልባት እቲ ማይ እኳ ድንጉይ ኢሉ እንተመጸ፣ ኣዝዩ ጽቡቕ ኣሎ። ምሸላ ምናልባት እንዳተዓዘብኩሞ መጺኹም ትኾኑ ትኽእሉ። ኣብ ወሊዱስ ኣብ ምቑቋብ እዩ ዝርከብ። ስምስም እውን ገለ ገለ ቦታታት ኣብ ምዕጻድ በጺሑ ኣሎ ማለት እዩ። ስለዚ እቲ ኩነታት ከምኡ እዩ። እቲ ዘራእቲ ንዘርኦ ዓይነታት ዘርእቲ ኣብዚ ንኡስ ዞባ ከዓ ምሸላ፣ ቡልቱግ፣ ብሳልሳይ ደረጃ ስምስም እዩ። ጥረታት ከዓ ከምዚ ኣዳጉራ መሳሊ ኣለዎ። ብውሑድ ጣፍ እውን ዝረአ እዩ። ዕፉን መሳሊ እውን ብውሑድ ኣለና ማለት እዩ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ መንደፈራ ተራ ህዝቢ ኣብ ምድጋፍ ስድራ ስውኣትን ኣተኣላልያ ጉጉያት ትሕቲ ዕድመን ንምዕዛዝ ዝዓለመ ርክብ ብ17 ጥቅምቲ ተኻይዱ። ኣብቲ ወከልቲ 15 ምምሕዳራት ከባብን ሰራሕተኛታት መንግስትን ዝተረኽብሉ ኣኼባ፣ ኣብቲ ዛዕባ ዘተኮረ ኣስተምህሮ ብክኢላታት ተዋሂቦም። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ክኢላ ማሕበራዊ ድሕነት ኣቶ ክብሮም ኢሳቕ፣ ሕብረተሰብና ንስድራ ስውኣት ዝገብሮ ኩሉ ዓይነት ደገፍ ዝምስገን ከም ዝኾነ፣ ኣካል ሃገራዊ ክብርታትና ብምዃኑ ድማ ብዝለዓለ ክድፍኣሉ ከም ዝግባእ ኣገንዚቦም። ኣባል እቲ ጨንፈር ኣቶ ሃብተ ዓንደማርያም ኣብ ዘቕረቦ፣ ኣብ ምእላይን ምሕብሓብን ጉጉያት ትሕቲ ዕድመ ዘተኮረ መግለጺ፣ ህጻናት ብዝተፈላለየ ማሕበራውን ቁጠባውን ጸገማት፣ ጉጉይ ኣተኣላልያ፣ ከምኡውን ትሑት ተገዳስነት ወለድን ካልእን ንዘይተደልየ ሕማቕ ባህርያት ክቃልዑ ከም ዝኽእሉ ብምጥቃስ፣ ሕብረተሰብ ነዞም ከምዚ ዓይነት ጸገም ዘጋጥሞም ህጻናት ናይ ምእላይን ምሕብሓብን ሓላፍነት ስለ ዘለዎ ኣድላይ ደገፍ ክገብር ከም ዝግባእ ሓቢሮም። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ መንደፈራ ኣቶ ገብርኤል ካሕሳይን ኣብ ምምሕዳር ንኡስ ዞባ መንደፈራ ሓላፊት ህዝባዊ ርክባት ወይዘሮ ኤልሳ ሃብተጼንን ብወገኖም፣ ስድራ ስውኣት ኣብ ርእሲ እቲ ብመንግስቲ ብስሩዕ ዝግበረሎም ደገፍ፣ ህዝቢ እውን በብዓቕሙ ገንዘባዊ፣ ጉልበታውን ካልእን ሓገዛት ከም ዝገብረሎም ብምጥቃስ፣ ረዚን ትርጉም ስለ ዘሎ ቀጻልነቱ ንኽወሓስ ብዕቱብ ክስራሕ ኣዘኻኺሮም። ተሳተፍቲ ብግዲኦም፣ ምምሕዳራት ከባቢ ንስድራ ስውኣትን ጽጉማት ወገናትን ንምድጋፍ ምስ ህዝቢ ተናቢቡ ክሰርሕ፣ ጉጉያት ህጻናት ኣብ ስፖርት፣ ትምህርትን ሞያን ዝነጥፍሉ ባይታ ክፍጠር፣ ከምኡውን ሽማግለ ኣዕሩኽ መንእሰያት ክበራበር ዝብል ርእይቶታት ሂቦም። ኣብ ምምሕዳር ከባቢ ዓዲ መንጎቲ ቤት ትምህርቲ ሓረስቶት ኣብ ግራት ሓረስታይ ኣብ ልምዓት ምቁር ድንች ጽቡቕ ገስጋስ የመዝግብ ከም ዘሎ ተገሊጹ። መዓልቲ ሓረስቶት ብምኽንያት ብምግባር ብ17 ጥቅምቲ ኣብ ዝተኻየደ ርክብ ክኢላ ልምዓት ቡቕሊ ኣቶ ፍስሃየ ተስፋጽዮን፣ ቤት ትምህርቲ ሓረስቶት ኣብ ግራት ሓረስታይ ኣብ መንጎ ክኢላታትን ሓረስቶትን ዘሎ ውህደት ዘዕዝዝ፣ ሜላታትን ጥበብን ስራሕ ዝፈጥር፣ ዝተፈላለየ ርኽበታት ብሓረስቶት ከም ዝረዓም ዝገብር፣ ልምዳውን ስነ ፍልጠታውን ትምህርቲ ኣወሃሂዱ ናብ ግብሪ ዝልውጥ፣ ከምኡውን ናይ ሓባር ኣተሓሳስባ ዝፈጥር ምዃኑ ኣብሪሆም። ኣብ ንጥፈታት ምቁር ድንሽ ዝነጥፉ ክኢላታት ብወገኖም፣ ውሕስነት መግቢ ዜጋታት እኹል መኣዛውን ጥዕንኡ ዝተዋሕሰን መግቢ ብርትዓዊ ዋጋ ክረኽቡ ምኽኣል ስለ ዝኾነ፣ ምቁር ድንሽ ብዘለዎ ሃብታም ትሕዝቶ ኣብዚ መዳይ እዚ ዓብዪ ኣስተዋጽኦ ከም ዘለዎ ኣረጋጊጾም። ሓላፊ ቤት ጽሕፈት ሕርሻ ንኡስ ዞባ መንደፈራ ኣቶ በረኸት ተስፋስላሴ፣ ከምኡውን ኣመሓዳሪት ምምሕዳር ከባቢ ዓዲ መንጎቲ ወይዘሮ ጸሃይነሽ ተስፋጽዮንን ብወገኖም፣ ሓረስቶት ንዝወስድዎ ዘለዉ ተበግሶ ብምጓስ፣ ካብ ሄክታር ልዕሊ 600 ኩንታል ምህርቲ ዝህብ ልምዓት ምቁር ድንሽ ብሰፊሑ ክዝውተር ኣዘኻኺሮም። ኣብ ምምሕዳር ዞባ ደቡብ ዋና ዳይረክተር ክፍሊ ሕርሻን መሬትን ኣቶ የማነ ኣባይ ብወገኑ፣ ውሕስነት መኣዛዊ መግቢ ንምርግጋጽ ካብ ዝካየድ ጻዕሪ ሓደ ምትእትታው ምቁር ድንሽ ምዃኑ ብምግላጽ፣ ሓረስቶት ኣገዳስነቱን ብልጫታቱን ተገንዚቦም ከዘውትርዎ ተላብዮም። ኣብቲ ዕለት ካብ ምቁር ድንሽ ዝተሰርሐ 13 ዓይነታት መግቢ ንምርኢት ቀሪቡ። ኣብ ንኡስ ዞባ ዓረዛ ምምሕዳራት ከባቢ ዓዲ ንፋስ፣ ዓዲ ቀምሾን ሰብዓን ዘድሊ ቅጥዕታት ንዘማልኡ 30 ደቂ ኣንስትዮ ዝርከብዎም 223 ዜጋታት መሬት ጤሳ ተዓዲሎም። እቲ መስርሕ ቀጻሊ ምዃኑ ዝሓበረ ወኪል ሚኒስትሪ መሬት ማይን ኣከባብን ኣብቲ ንኡስ ዞባ መንእሰይ ዮሃንስ ተወልደ፣ ሕቶ ኣቕሪቦም ኣብዚ ናይ ሕጂ ዘይተመለሰሎም እቲ ዘድሊ ቅጥዕታት ምስ ኣማልኡ ከም ዝወሃቦም ኣነጺሮም። ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ብወገኑ፣ እቲ መስርሕ ዕደላ መቐጸልታ ናይቲ በብእዋኑ ክካየድ ዝጸንሐ ተመሳሳሊ መደባት ከም ዝኾነ ብምጥቃስ፣ ዓዲ ምስ ዝመዘዘቶም ኣባላት ኮሚቴ ጤሳን ኣመሓደርቲ ከባብን ኣነባበርትን ክትወሃሃድ፣ ኣባላት ኮሚቴ ጤሳ፣ ኣመሓደርትን ኣነባበርትን ድማ ንመምርሒ ኣዋጅ መሬትን ምስኡ ዝኸይድ ሕጋጋትን ተኸቲሎም ብዕቱብ ክሰርሑ ኣዘኻኺሮም። መሬት ዝተዓደሉ ብግዲኦም ዝተሰምዖም ሓጎስ ድሕሪ ምግላጽ፣ ኣብቲ ግቡእ መዓልኡ ከም ዘውዕልዎ ኣረጋጊጾም። ኣባላት ሃማደኤ ኣብ ምምሕዳር ከባቢ ኦሮታ ንኡስ ዞባ ኣስማጥ ኣብ ምስራሕ ዲጋን ካልእ ልምዓታዊ መደባትን ተዋፊሮም ንዝርከቡ ኣባላት ሓይልታት ምክልኻል ኤርትራ ክፍለ ሰራዊት 34 ናይ ምሳሕን ምዝንጋዕን እንግዶት ወዲበን። ሓላፊት ሃማደኤ ኣብቲ ምምሕዳር ከባቢ ወይዘሮ ጅምዕያ ዓብደላ ኣብ ዘስምዓቶ ቃል፣ ህዝቢ ኦሮታ ብሓፈሻ፣ ኣዴታት ድማ ብፍላይ ስተ ማይ ንምርካብ ንነዊሕ ሰዓታት ኣድካሚ መገዲ ይጓዓዛ ከም ዝነበራ ብምዝካር፣ እታ እትስራሕ ዘላ ዲጋ ነባሪ ፍታሕ ከተምጽኣለን ልዑል እምነት ከም ዘለዋ ገሊጻ። ኣመሓዳሪ ምምሕዳር ከባቢ ኦሮታ ኣቶ ኢብራሂም መሓመድ ስዒድ ብግዲኡ፣ እቲ ብኣባላት ሃማደኤ ዝተወደበ መደብ፣ ነቶም ጸገማት ህዝቦም ንምቅላል ለይትን መዓልትን ኣብ ስራሕ ተዋፊሮም ዝርከቡ ኣባላት ሓይልታት ምክልኻል ኤርትራ ምስጋና ንምቕራብ ዝዓለመ ከም ዝኾነ ኣብሪሆም። ኣዛዚ ብርጌድ ተጋዳላይ ተኽለ ሃይለ ብወገኑ፣ እቲ መደብ ፍናኖም ዘበርኽ ምዃኑ ብምሕባር፣ ንህዝቢ ኦሮታ ብሓፈሻ፣ ነዴታት ድማ ብፍላይ ኣመስጊኖም። ኣመሓዳሪ ንኡስ ዞባ ኣስማጥ ኣቶ መሓረና ተኽለኣብ ከኣ፣ እቲ መደብ ኣካል ናይቲ በብኸባቢኡ ንሓይልታት ምክልኻል ዝግበር ናይ ምስጋና እንግዶት ከም ዝኾነ ብምጥቃስ ንወደብቱ ሞጊሶም። ምምሕዳር ከባቢ ኦሮታ ሓንቲ ካብ ሸሞንተ ምምሕዳራት ከባቢ ንኡስ ዞባ ኣስማጥ ኮይና፣ ካብ ሓውሲ ከተማ ኣስነዳ 38 ኪሎ ሜተር ንሸነኽ ምዕራብ ትርከብ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ደጊመ ብኽብሪ ዕድመኩም። ሕጽረት ባጀት ኣሜሪካ ኣብዚ ዓመት እዚ ናብ 2 ትሪልዮን ዶላር ከም ተጸጋግዐ ጸብጻባት ቤት ጽሕፈት ግምጃ ኣሜሪካ ሓቢሮም። እቲ ዋሕዲ ካብቲ ናይ 2023 ተመሳሳሊ ዋርሕ ብልዕሊ 300 ቢልዮን ዶላር ከም ዝዓበየ ዝጠቐሱ እቶም ጸብጻባት፣ ንሳልሳይ ተኸታታሊ ዓመት ይውስኽ ከም ዘሎ ኣረዲኦም። ሃገራዊ ዕዳ ኣሜሪካ ልዕሊ 35 ትሪልዮን ዶላር በጺሑ ከም ዘሎ ዝፍለጥ ኮይኑ፣ እቲ ተርእዮ ኣብ ቁጠባዊ ገስጋስ ናይታ ሃገር ኣሉታዊ ጽልዋ ይገብር ከም ዘሎ ክኢላታት ናይቲ ዓውዲ ይሕብሩ። እቲ ዕዳ ክሳብ ዓመተ 2030 ኣብ ዘሎ ግዜ ናብ ልዕሊ 54 ትሪልዮን ዶላር ክብ ክብል ከም ዝኽእል እውን እቶም ክኢላታት ከጠንቅቑ ጸኒሖም ኣለዉ። ኣሜሪካ ስግር ባሕሪ እተካይዶ ገዚፍ ባጀት ዝሓትት ወተሃደራዊ ወፍሪ ቀንዲ ጠንቂ ናይቲ እናወሰኸ ዝመጽእ ዘሎ ዕዳን ሕጽረት ባጀትን ምዃኑ እዩ ዝግለጽ። እታ ሃገር ኣብ ውሽጢ 2 ዓመታት ጥራይ ንዩክሬንን እስራኤልን ኣስታት 150 ቢልዮን ዶላር ዝዋግኡ ወተሃደራዊ ደገፍ ከም ዝገበረት ይጥቀስ። ብዘይካዚ ኣብ ኤስያ ፓሲፊክን ካልእ ከባቢታትን ገዚፍ ባጀት ዝተሰልዑ ወተሃደራዊ ወፍርታት ተካይድ ከም ዘላ ይግለጽ። ባይቶ ጸጥታ ሕቡራት ሃገራት ኣብ ልዕሊ ሄይቲ ኣጽዲቕዎ ንጸንሐ ናይ ኣጽዋር እገዳ ብ1 ዓመት ክናዋሕ ወሲኑ። ናብ ሄይቲ ዝኣቱ ኣጽዋር ብተዘዋዋሪ ኣብ ኢድ ዕጡቓት ጉጅለታት ይውዕል ምህላውን ንጸጥታዊ ቅልውላው ናይታ ካሪቢናያዊት ሃገር መሊሱ የጋድዶ ከም ዘሎን ብምግላጽ እዩ ባይቶ ጸጥታ ነቲ ስጉምቲ ወሲዱ ዘሎ። ይኹን እምበር ጠንቂ እቲ ጸጥታዊ ጸገማት ብዘይሕጋዊ መገዲ ናብቲ ሃገር ዝኣቱ ኣጽዋር ምዃኑ ክግለጽ ጸኒሑ እዩ። ዝዓበየ ክፋል ናይቲ ብሕቡእ ናብ ሄይቲ ዝኣቱ ኣጽዋር ፍርያት ኣሜሪካ ምዃኑ ዝጠቕሱ ጸብጸባት፣ ኣሜሪካ ንምግትኡ ዝጥቀስ ስጉምቲ ከም ዘይትወስድ ይወቕሱ። ዕጡቓት ጉጅለታት ዝዓበየ ክፋል ሄይቲ ተቖጻጺሮም ከም ዘለዉ ናይ ቀረባ ተዓዘብቲ ይጠቕሱ። ብሰንኪ እቲ ጸጥታዊ ክስተት መጠን ድኽነት ናይታ ሃገር ብናህሪ ብምውሳኹ፣ ማሕበረ ቁጠባዊ ጸገማት ህዝቢ ናብ ዝለዓለ ደረጅኡ ከም ዝዓረገ እዩ ዝግለጽ። መንግስቲ ፔሩ ዕጡቓት ጉጅለታት ንምህዳን ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋገ ኣዊጁ። ጎኒ ጎኒ እቲ ኣዋጅ ብዝካየድ ዘሎ ወተሃደራዊ ስርሒት ኣስታት 1300 ጥርጡራት ገበነኛታት ከም ተታሕዙ ሰብ መዚ ጸጥታ ፔሩ ገሊጾም ኣለዉ። እቲ ኣብ 14 ኣውራጃታት ተኣዊጁ ዘሎ ድንጋገ ንዘይተወሰነ እዋን ከም ዝጸንዕ ዝጠቐሰት ፕሬዚደንት ዲና ቤልዋርቴ፣ ህዝቢ ኣብ ትግባሪኡ ክተሓባበር ጸዊዓ ኣላ። ኣብ ፔሩ ምስ ምትሕልላፍ ዕጸ ፋረስ ብዝተኣሳሰር ገበናት ዓመታዊ ኣሽሓት ሰባት ከም ዝቕተሉ ዝጠቕሱ ጸብጻባት፣ ንምቁጽጻሩ ክካየድ ዝጸንሐ ጻዕሪ ዝጥቀስ ውጽኢት ከም ዘይተረኽቦ የረድኡ። ኣብ ፔሩ ጥራይ ዘይኮነ፣ ኣብ ካልኦት ሃገራት ደቡብ ኣሜሪካ እውን ተመሳሳሊ ተርእዮታት ከም ዘሎ እዩ ዝጥቀስ። ኣሜሪካ ኣብ ልዕሊ ክልተ ኩባንያታት ሃገሩ ንዘጽደቐቶ ሓድሽ በይናዊ እገዳ ብትሪ ከም ዝኹንኖ መንግስቲ ቻይና ሓቢሩ። ምምሕዳር ፕሬዚደንት ጆ ባይደን እተን ኩባንያታት ምስ ትካላት ሩስያ ምትእስሳር ከም ዝጸንሐን ብምጥቃስ እዩ ነቲ እገዳ ወሲኑ። እቲ ስጉምቲ ፍልልያት ክልቲኣተን ሃገራት ንምጽባብ ንዝካየድ ዘሎ ዲፕሎማስያዊ ጻዕሪ ብኣሉታ ዝጸልው ምዃኑ ኸኣ ሚኒስትሪ ጉዳያት ወጻኢ ቻይና ወቒሱ ኣሎ። ኣሜሪካ ኩሉ መዳያዊ ገስጋስ ህዝባዊት ሪፓብሊክ ቻይና ንምድራቱ ኣብ ልዕሊ ትካላት በይናዊ እገዳታት ከተጽድቕ ናይ ፈለማ ከም ዘይኮነ ዝጠቕሱ፣ ቻይና እውን መልሰ ግብሪ ክትህበሉ ምጽንሓ የረድኡ። በይናዊ ዘይሕጋዊ እገዳ ካብ ቀንዲ መሳርሒ ዕብለላ ኣሜሪካ ኮይኑ ከም ዘሎ ብዙሓት ይገልጹ። መንግስቲ ቬኔዙዌላ ህዝባዊ ናዕቢ ንምልዓል ከም ዝወጠኑ ዝኸሰሶም ሰለስተ ኣሜሪካውያን ዝርከብዎም ሓሙሽተ ወጻእተኛታት ኣብ ትሕቲ ቀይዲ ኣእትይዎም። እቲ መደብ መቐጸልታ ናይቲ ኣሜሪካን መሻርክታን ኣንጻር ሃገሩ ከካይዶ ዝጸንሓ ሸርሒ ምዃኑ ሚኒስትሪ ጉዳያት ወጻኢ ቬኔዙዌላ ወቒሱ ኣሎ። ሓይልታት ጸጥታ ቬኔዙዌላ ኣብ ዝሓለፈ ወርሒ መስከረም እውን ንፕሬዚደንት ኒኮላስ ማዱሮ ንምቕንጻል ከም ዝወጠኑ ዝገለጽዎም ሰለስተ ኣሜሪካውያን ዝርከብዎም ሽዱሽተ ወጻእተኛታት ከም ዝሓዙ ምግላጾም ዝዝከር እዩ። መንግስቲ ቬኔዙዌላ እቲ ሸርሒ ማእከላይ ወኪል ስለያ ኣሜሪካ ዝወደቦ ምዃኑ ከም ዝኸሰሰ፣ ኣሜሪካ ግና ኣሉታዊ ምላሽ ከም ዝሃበትሉ ይሕበር። ኣሜሪካ ኣንጻር ሃገሩ እተካይዶ ዲፕሎማስያውን ቁጠባውን ፖለቲካውን ውዲት ኣሐይላቶ ከም ዘላ እዩ መንግስቲ ቬኔዙዌላ ዝወቅስ። ምምሕዳር ፕሬዚደንት ጆ ባይደን ኣብ ዝሓለፈ ወርሒ ሓምለ ቬኔዙዌላ ንዝተኻየደን ፕሬዚደንት ኒኮላስ ማዱሮ ዝተዓወተሉን ውጽኢት ምርጫ ኣፍልጦ ከም ዘይህቦ ምሕባሩ ዝፍለጥ እዩ። ኣሜሪካ ኣብ ልዕሊ ቬኔዙዌላ ኣጽኒዓቶ ዘላ እገዳ ልዕሊ 700 ቢልዮን ዶላር ዝግመት ቁጠባዊ ክሳራ ኣውሪዱ ከም ዘሎ እዮም ጸብጻባት ዝገልጹ። ፕሬዚደንት ሩስያ ቭላድሚር ፑቲን ዩክሬን ንዘቕረበቶ ሓድሽ ናይ ኣጽዋር ጠለብ ኒኩለሳዊ ኲናት ከም ዘስዕብ ኣጠንቂቑ። ፕሬዚደንት ዩክሬን ቮሎዲሚር ዜሌንስኪ ሃገሩ ኣባል ኔቶ ክትከውን ክፍቀደላ እንተዘይኮይኑ ድማ ኒኩለሳዊ ኣጽዋር ከተማዕብልን ክትዓጥቕን እዩ ትማሊ 18 ጥቅምቲ ነቲ ኪዳን ሓቲቱ ዘሎ። ኔቶ ንሕቶ ዩክሬን ምስ ዘተግብር እቲ እናኸረረ ዝኸይድ ዘሎ ኲናት ዝኸፍአ ኣንፈት ክሕዝ ምዃኑ ፕሬዚደንት ፑቲን ገሊጹ ኣሎ። ኒኩለሳዊ ኣጽዋር ጥራይ ዘይኮነ፣ ዩክሬን ነዊሕ ርሕቀት ዝውንጨፍ ሚሳይል ተጠቒማ ኣብ ልዕሊ ሩስያ መጥቃዕቲ ምስ እተካይድ ሳዕቤናቱ ቀሊል ከም ዘይከውን ፕሬዚደንት ፑቲን ከጠንቅቕ ጸኒሑ እዩ። መራሒት ኔቶ ዝኾነት ኣሜሪካ ነቲ ሚሳይላት ናብ ዩክሬን ንምልኣኽ ተሰማሚዓ ከም ዘላ ዝፍለጥ እዩ። ኣባላት ኔቶ ንሩስያ ንምድኻም ዘበገስኦን ልዕሊ 2 ዓመታት ኣቑጺሩ ዘሎን ኲናት ዩክሬን እናሰፍሐ ይኸይድ ከም ዘሎ ናይ ቀረባ ተዓዘብቲ ይጠቕሱ። ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ንኡስ ዞባ ላዕላይ ጋሽ ዘራእቲ በጺሕዎ ዘሎ ደረጃ ውጽኢት ብሰናይ ክራማት ዝተሰነየ ውሁድ ጻዕሪ ከም ዝኾነ ተገሊጹ። ኣብ ንኡስ ዞባ መንደፈራ ተራ ህዝቢ ኣብ ምድጋፍ ስድራ ስውኣት ምዕዛዝ ተዘትዩ። ኣብ ሰለስተ ምምሕዳራት ከባቢ ንኡስ ዞባ ዓረዛ ን223 ዜጋታት መሬት ጤሳ ተዓዲሉ። ሕጽረት ባጀት ኣሜሪካ ናብ 2 ትሪልዮን ዶላር ከም ተጸጋግዐ ተገሊጹ። ባይቶ ጸጥታ ኣብ ልዕሊ ሄይቲ ኣጽዲቕዎ ንዝጸንሐ ናይ ኣጽዋር እገዳ ክናዋሕ ወሲኑ። መንግስቲ ፔሩ ዕጡቓት ጉጅለታት ንምህዳን ህጹጽ ናይ እዋን ሓደጋ ድንጋገ ኣውሪዱ። ክቡራትን ክቡራንን፣ ሓፈሻዊ ዜናታት ኣብ ዝተዛዚሙሎ ምስ ዝተረፉ መደባትና ንሓድገኩም። ብወገነይ ብሩኽ ምሸት።